ትርርብ በቋንቋ ትግርኛ ሎሚ ኣነ ተሓጒሰ ኣለኹ ዝመጽእ ሰሙን ናብ ዓባየይ ክኸይድ እየ ሎሚ ምስ መሓዙተይ ክጻወት እየ ንዓይ ጽብቕቲ ባምቡላ ኣላትኒ ኣነ ምዝዋር ይፈቱ እየ ኣብ ገዛና ብዙሕ ዕምባባታት ኣለና ኣብ ትምህርቲ ኣይንረብሽ ነፋሪት ትበርር ኣላ ኣነ ስመይ ቡቡ ይበሃል ኣነ ስፖርተኛ እየ ምስ ሓወይ ብሓንሳብ ንኸይድ ኣለና ጆን ኩዕሶ ይጻወት ኣሎ መግቢ ትሰርሕ ኣላ እንታይ ትገብር ኣለኻ ኣነ ቁርሰይ ይበልዕ ኣለኹ ናበይ ትኸይድ ኣለኻ ኣነ ናብ ትምህርቲ ይኸይድ ኣለኹ እዚ ወዲ እንታይ ይገብር ኣሎ እዚ ወዲ የጽንዕ ኣሎ ቅድሚ ጽርግያ ምስጋረይ እንታይ ክገብር ኣለኒ ቅድሚ ጽርግያ ምስጋርኪ የማን ጸጋም ረኣይ ኣበይ ኢኻ ትቕመጥ ኣነ ኣብ ኤርትራ እየ ዝቕመጥ መን እዩ ምሳይ ክኸይድ ዝደሊ ኣነ ምሳኺ ክኸይድ ይደሊ እየ እንታይ ተንብብ ኣለኻ ጽንጽዋይ የንብብ ኣለኹ ሕልምኺ እንታይ እዩ ሕልመይ መምህር ክኸውን እዩ መን ኣሎ ማማ ከተማ ክጻወት ዝደሊ ኣነ ክጻወት ይደሊ እየ
ትፈትዎ ዓይነት ፍሩታ እንታይ እዩ? ኣነ ዝፈትዎ ፍሩታ በናና እዩ። ሕራይ ክቡራት ተኸታተልትና እዛ ቪድዮ ከመይ ክትዕዘብዋ ፀኒሕኩም እምበኣር ላይክ ሰብስክራይብ ከምኡውን ሼር ግበሩ እሞ ንኺዶ ንድገማ ዝርርብ ብቋንቋ ትግርኛ ሎሚ ኣነ ተሓጒሰ ኣለኹ ዝመጽእ ሰሙን ናብ ዓባየይ ክኸይድ እየ ሎሚ ምስ መሓዙተይ ክጻወት እየ ንዓይ ጽብቕቲ ባምቡላ ኣላትኒ ኣነ ምዝዋር ይፈቱ እየ ኣብ ገዛና ብዙሕ ዕምባባታት ኣለና ኣብ ትምህርቲ ኣይንረብሽ ነፋሪት ትበርር ኣላ ኣነ ስመይ ቡቡ ይበሃል ኣነ ስፖርተኛ እየ ምስ ሓወይ ብሓንሳብ ንኸይድ ኣለና ጆን ኩዕሶ ይጻወት ኣሎ መግቢ ትሰርሕ ኣላ እንታይ ትገብር ኣለኻ? ኣነ ቁርሰይ ይበልዕ ኣለኹ ናበይ ትኸይድ ኣለኻ? ኣነ ናብ ትምህርቲ ይኸይድ ኣለኹ እዚ ወዲ እንታይ ይገብር ኣሎ? እዚ ወዲ የጽንዕ ኣሎ ቅድሚ ጽርግያ ምስጋረይ እንታይ ክገብር ኣለኒ? ቅድሚ ጽርግያ ምስጋርኪ የማን ጸጋም ረኣይ ኣበይ ኢኻ ትቕመጥ? ኣነ ኣብ ኤርትራ እየ ዝቕመጥ መን እዩ ምሳይ ክኸይድ ዝደሊ? ኣነ ምሳኺ ክኸይድ ይደሊ እየ እንታይ ተንብብ ኣለኻ? ጽንጽዋይ የንብብ ኣለኹ
ሕልምኺ እንታይ እዩ? ሕልመይ መምህር ክኸውን እዩ። መን ኣሎ ማማ ከተማ ክጻወት ዝደሊ? ኣነ ክጻወት ይደሊ እየ። ትፈትዎ ዓይነት ፍሩታ እንታይ እዩ? ኣነ ዝፈትዎ ፍሩታ በናና እዩ። ሕራይ ክቡራት ተኸታተልትና እዛ ቪድዮ ከመይ ክትዕዘብዋ ፀኒሕኩም እምበኣር ላይክ ሰብስክራይብ ከምኡን ሼር ግበሩ እሞ ንኺዶ ንድገማ ደቅኹም ትግርኛ ክመሃሩ ትደልዩ ዶ? ደቅኹም ቋንቋምን ባህሎምን ክፈልጡ ትደልዩ ዶ? በለስ ቡቡ ኣብቲ ልዕሊ 5 ዓመት ክንገብሮ ዝፀናሕና ልዕሊ 73 ሚልዮን ቪውስ ዘለዎ ቪድዮታትና ሕጂ ከዓ ልዕሊ 14 መፅሓፍትን ደቅኹም ጽቡቕ ዝበልናዮ መጻወቲታትን ሒዝናኩም ቀሪብና ኣለና። ነተን መጻሕፍቲ ክትሪእዎን ምስ ትደልዩ ኣብዚ ናይ ሳምፕል ክትረኽብዎን ትኽእሉ። ኣብ ቀረባ እዋን ዝጅምሩ ናይ ጌምን ናይ ኦንላይን ትግርኛ ትምህርቲ እውን ኣለና። መዓስ እዚ ጥራይ ደቅኹም ኣብ ዩቱብ ካልእ ነገር ከይርዩ ምስ እትደልዩ ብቐጥታ ኣብ ዌብሳይትና ብምእታው ብቪድዮታትና ክመሃሩን ክዘናግዑን ንዕድም። ነዚ ኩሉ ንምርካብ ናብ ዌብሳይትና www.belesbubu.com ብምባል እተው። ንዝያዳ ሓበሬታ በዚ ዝስዕብ ቁፅሪ ቴሌፎናት ደውሉልና። Belesbubu, like, subscribe.